عشكم أنتم جغانو دك حزب تግራይ ክበሃሉ ዝግብኡ ሚድያታት ኣለውና እዮም ስለዚህ ዘምንያታት ዚኣቶም ብጣዕሚ ኣብ ህዝቢ ትግራይ ዘለዎም ረኣያ ንጽጉማት ዘለዎም ሓገዝ ምሕጋዝ ኣብ ምግላጽ ኣብ ለያው ምግላጽ ኣብ ዕደናታት ለያው ዘለው ወርቅታት ዝዕዱ ዝወሩ ኣብ ምግላጽ ዝነጥፉ ሚድያታት ከዓለውና እዮም እዚኣቶም ከዓ እቲ ብቀዳምነት ዝስራዕ ዝኽእል ሓደ ብሓደ እናወልኩ ቅርበልኩም እየ ሰለስተ ሚድያታት ኣለዋና ንህዝቢ ትግራይ ወጊነን ዝቃለሳ ኣብ ጽጉማት ኣብ ውጽዓት ጠጠው ዝበላ ሚድያታት ሰለስተ ሚድያታት ኣለዋና እቲ ሓንቲ ሚድያ ደደቢት ሚድያ ዶክተር ሃይለ ዝመርሓ ደደቢት ሚድያ ብጣዕሚ ክትምስገን ዘለዋ እዩ የቀንዴልና ዶክተር ሃይለ ደደቢት ሚድያ ምስታፍካ ብጣዕሚ ኢና ነመስግነካ ደደቢት ሚድያ እንተ ዘይትህሉ ነይራ ህዝቢ ትግራይ ኣብ እንቋቑሖ ጠጠው ዝበለ ወይ ድማ ዝኣተወት ጫቑት ኮይና ኢና ክንተርፍ ነርና ምንም ዓይነት ወይ ድማ ኣብ ፀባብ ገዛ ተዓፀና ተጋሩ ኮይና ምንም ዓይነት ሓበሬታ ዘይብልና ዝተዓፀና ሰቢና ክንከውን ነርና ብዝተፈላለዩ ሚድያታት ክንሰምዖም ዘይግባእና ሚድያ ብሰለስተ ሚድያታት ንሰምዕን ኣለና እቲ ሓንቲ ደደቢት ሚድያ እያ ደደቢት ሚድያ ዝገብሮ ዘሎ ብጣዕሚ ናይ ህንፀትና ናይ ኣብ ትግራይ ዘለዎ ረኣያ ናብ ትግራይ ዘለዎ ቃልስን ካፍቲ ተጋዳላይ ካፍቲ ኣብ ውግእ ውዒሉ ዝሓድር ተጋዳላይ ካብኡ ብዘይንእስ ቃልሲ ዝገብር ዘሎ ምዃኑ ኩሉ ትግራዋይ ይመስክረሉ እዩ ምናልባት ብዘይካ ተምፀላእቲ ንደደቢት ብጣዕሚ እዮም ፀልዎ ቁጥር ሓደ ፀላእቲ እዮም ትግራይ ግን እቲ ውፅዕ ትግራይ ግን ደደቢት ሚድያ እንተዘይህሉ ነይሩ ኣብ ሓደ እንቋቑሖ ዝተዓፀና ተጋሩ ኮይና ኢና ክንነብር ነርና እዚ ማለት ሓደ ብሓደ ክቅርበልኩም ዝገብሮ ዘሎ ብዓብዩ ትከታተልዎ እኳ እንተለኹም እቲ ኣነ ብጣዕሚ ዘድመመኒ ግን ደደቢት ሚድያ ኣብ ሽረን ኣብ ከባቢ ኣብ ተንቤንን ኣብ ወርቂ ዕደላ ዝተዋፈሩ ዘይሕጋው ዝተዋፈሩ ሃፋትን ምስ መራሕቲ ናይ ወረዳና ናይ ዞባ እናተመኻኸሩ ምሪኩሪ ድዩ ገለ ዝበሃል ኬሚካል ማዕድን እናምፁ ብፍላይ ከዓ ኣብ ምዕራብ ትግራይ ሰሜናዊ ምዕራብ ትግራይ ኣጣለይ ተርፋ ከፍተይ ተርፋ ሰበይ ተርፍ ሕንኩት ከብልዎ ተለው ሓደ ሚድያ እንኳን ብጭቅ ክብል ኣይሰማዕናን ብፍላይ ዘን ናይ ትግራይ ሚድያ ዝበሃላ ትግራይ ቲቪና ድምፂ ወያነን ፍፅም ክንሰምዐን ኣይከኣልናን ደደቢት ሚድያ ግን እስካብ ሕጂ ይከራኸር ኣሎ እስካብ ሕጂ ኣስታት 2 ዓመት ሙሉእ ገይሩ ብዛዕባ ናይ ወርቂ ዕደና ዝገብርዎ ዘለው ውልቀ ሓፋትም ስስዓት ምስ መራሕቲ መሻጢሮም ዝገብርዎ ዘለው ንባዕሎም ከስብሑ ንባዕሎም ከፍትሙ ሕብረተሰብ ግን ይቀትልዎ ኣለው ጊደፉ ናተይ ሞያ እዩ እዚ ኬሚካል እዚ ናብ ከርሰ ምድሪ እንተኣትዩ ፈፂሙ ኣይንኽእለና ወለደታት ክበርስ እዩ ጥዑይ ወለዶ ኣይውለድን እንስሳታት ኣይነብራን እፅዋታት ክሓርፍ እዩ እንዳበለ ዝከራኸር ዘሎ ሚድያ እዩ ንሱ ጥራሕ ኣይኮነን ጠጠው ነቢልዎን እዩ ኣብ ሽረ ተዋፊረን ዝነበራ ማሽናት ኤክስካቫተራት ብናቱ ፃዕሪ ምስ መራሕቲ ናይ ሽረ እንዳተራዳድዐ ንልዕሊ ሰዓታት እንዳተራዳድዐ ተኣኪበን ናብ ሽረ ንክመፃ ገይርዎን እዩ ናቱ ዝተዋፅኦ ዝለዓለ እዩ ብጣዕሚ ዝለዓለ ሃይለ ብጣዕሚ እዩ ዝለዓለ ሃይለ ሚድያ ናይ ሃይለ ሚድያ እንተዘይትህሉ ነይራ ናይ ሽረ ህዝቢ እንታይ ክትኸውን ከም ትኽእል ሓስቦ ዝወለድካዮም ቆልዑ ጥዑያት ከም ዘይኾኑ ዘጥረኻየን እንስሳ ፈፂመን ከም ዘይኾናልካ ማይካ ተበኪሉ ኣየርካ ተበኪሉ ኣብ ሞት ነብሲ ቃይን ክትነብር ኢኻ ነርካ ካሊእ እውን ንሱ ጥራሕ ኣይኮነን ኣብ መሬት ዕደላ ዘይሕጋዊ መሬት ዕደላ ዝገብሮ ዝነበረ ተዋፅኦታት ብጣዕሚ ዝለዓለ እዩ ብሽረ ጀሚሩ ኣብ ሽረ ዝነበረ ሕማቅ ኣካያይዳ ናይ መሬት ዕደላ
ብጣዕሚ ተቃዲስዎ እዩ እንደገና ብውስን መልክዑ ከዓ እንደገና ክመሓሽ ገይርዎ እዩ ብሳላ እናተፃዕሩ ቀፂሉ ንሽረ ንኣክሱም መፅዩ ኣብ ኣክሱምን ብዙሕ ተቃዲሱ ሕጂ ከዓ እንደገና ናብ ዓድዋ መፅዩ ኣሎ ዓድዋ ብመሬት ክፍፍል ብለያቡ ንሰምዖ ዘለና ጉድ ብጣዕሚ መሕፈሪ እዩ መራሕትና ኣብዚ ኣይሓገዝኩምን ዶክተር ሃይለ ንምንታይ እዚ ትሕግዝዎ ዘለኹም ኣይርድእንን ብፍላይ ኣነ ገላገሊኹም ኩልኹም ኣይኮንኩምን ኣብቲ ስርቂ ኢድ ኣታውነት ዘለኩም ምዃንኩም የዝርዳእ እንድሕር ሓበሬታ እናሃበኩም ዘይትርድኡ እንድሕር ኮይንኩም በቃ በቲ ዝሃበኩም መሰረት ዘይተፃርዩ እንድሕር ኮይንኩም ስኢልኩም ከፍ ኢልኩም ደደቢት ሚድያ እንዳበልኩም እና ክትፅላሉ ኣይትኽእሉን ስለዚ ኣብዚ ዝገብሮ ዘሎ ሃይለ ነቶም ለያቡ እንዳበለ ነቶም ደቀስቲ ሓርነኽቲ እንዳበለ እዚ ፀርፈ ኣይኮነን ትክክለኛ እዩ ሓደ ነገር ክነግረኩም ኣብቲ ዕጥቃዊ ቃልሲ በረኻ እናሃለናማ ዓርሰ ነቐፌታን ክነካይድ ተለናማ ሓደ ክድቀፍ ተሎ እንድሕር ዘይኣምን ተኸኽ እንድሕር ዘብለካ ኮይኑ ኣታ ጨምላቕ ኣረኣያ ሒዝካ ኣብ ዝውድ ህዝቢ ክትቅፅል ኣይትኽእልን እቲ ጨምላቕ ኣረኣያኻ ተሓሳስባኻ ኣስተኻኽሎ ይበሃል እሱ ፀርፉ መሲልዎ ሓደ ፀርፉ መሲልዎ ጨምላቕ ኢልካኒ ገለ ኢልካኒ ኣይትፃረፍ እዩ ንሱ ኣይኮነን ንዓኻ ኣይኮነን እስኻማ ሰቢኻ ከማ ኢኻ ተቃላሳ ኢኻ ነቲ ጨምላቕ ኣተሓሳስባኻ እየ ዝነቕፎ ዘለኹ ዝበሃል ዘረባ ነይሩ ትክክል እዩ ንዕኡ ኣይኮነን ነቲ ጨምላቕ ኣተሓሳሰቡ እዩ ዝፅረኽ ነይሩ ሕዚ እውን ኣንቶም ሓርነኽቲ ኣንቶም ደቀስቲ ክብለኩም ተሎ ስለ ትድቅሱ ኢኹም ስለዘይትሰርሑ ኢኹም ደቀስቲ ኢኹም ሕዚ እውን ደደቢት ሚድያ ይቐኒየልና ንስኻ ተዘይትህሉ ሓበሬታ ይንረኸብናን ንስኻ ተዘይትህሉ ኩሉ ነገራት ሌባን መን እዮም ቶም ለያቡ ክንፈልጦም ኣይንኽኣልናን ነርና እሱ ጥራሕ ኣይኮነን ኣብ ፀላዕትና ኣብ ኣዲስ ኣበባ ኣትዩ ሪፖርተር ዘይብሉ እዚ ዝበሃል ካፒታል ዘይብሉ ሓጋዝ ዘይብሉ ብዙሕ ፀላኢ በቃ ንዕኡ ብፍላይ ሃፋትን ብፍላይ መራሕትን ንኸይትሕግዝዎ ኣብቲ ሊብነት ስለ ዝኣተኹም ብፃዕር ናቱ ብደመዙ ኣብ ፀላኢ ኣትዩ ናይ ፀላኢ ሽርሕታት ፍትፍት ተቢሉ ክነግረና ተሎ ደደቢት ሚድያ ክሳዓቱ መፀናሓ ሂልና ኢና ንፅበ ኩልኹም ሚድያታት ኣብ ትግራይ ዘለኽን ብፍላይ ድምፂ ወያነ ትግራይ ቲቪን ኣውዲቑ ክንከይድ ኣሎ ስለዚ ሓግዝዎ ምስኡ ኮይንኩም ስርሑ እዛ ትግራይ ክትምዕብል ትኾይና